ناقصقصت عدي كتبت حلما ما كل شحبت لوطي أنا من إقلاسي كم نبات قسقس يبلان ملاسي نزل أصعبك روح السلام ناقصقصت عدي كتبت سلام خبركم زخبركم سمعتنا أمد دلوات أزمران كرمتن بفلاي دما أم أقام ماين حمدين زتوكر مدب حزنا لكم قريبنا لنا كلت السنة يلن بزول على استدما تدعي له عدالة ونغرابن قبر عملاق عرقاي كسافت أمي مدبنا مسانا خد صنحو ادمينا ايو قسقست عدي كتبت حلما ما قل شحبت لوطي أنا من إقلاسي كم نبات قسقس يبلان ملاسي نزل أصعبك روح السلام قسقست عدي كتبت حلما ما قل شحبت لوطي أنا من إقلاسي كم نبات قسقس يبلان ملاسي حرستوت معاس انتايكم السرحو يفلتيهم نازي كلتا سنة يلن كبلون يقلصوه إذا أبها هلازي جزي مسحلفة أي ملسن زفس سماي أي حفسن يسمع حرشة دما عمت ملوخ كايد زغير الكوانتوني كسابتي حرشة والتكنولوجي الناس فهن إنما عبلا زغير نتوهب كونتاتنا بقبو متقام لبون عيو من نبابرو نايزبز حزبنا دما حرشان مقاسن زت عمر سلازغوني ووقتي أبقم الزأتوه مسرح كسقر زي بلو يقبرو لأن كلن كن كلن جن هاجرنا أبسهل سارة أكباب سلا تركب زين بزناب وحط راح زي كونه عند بتاون زي سرع المخانو مجنزاب يدلي إذا هنا تعزي فكرة مريت النافترة نتلوم ويد ما فريا محمد نبح جوجل سلازوسدو بدهايو انتو هنا منجستينة تسقامات على ليس قدام النتات الناس رأي عم مفتوحو أتكيرو كسره سنيحون علون حدا خاب قدام النت دما ماين حمدن مأكاب سلازغوني كاب دحر ناس النت جميرو نزي مأكل زقبري حيال على خكايد سنيحون علون أبز حلفنا يناس النت عمتات كلتا 250 شح هكتار زي صفحات مريت معك ماين حمدن كم استغايرلو سند منستر حرشا يملكت إزي نقول الناس تفاق خيد سنحن زولون سرح أتوتن أتوتاونتن نمعبايو إتكابئت نبقى زحفز نبرا كل عينة مهرتون بزت بقبسازي أتوتن أتوتاونتن خمس عبايو إتي زرخبنا يسند درقاقز حارستوت كرسنا يتزحرسوا مريت مسرت زقبرة معقاب ماين حمدن كايدون تغينهم كفلت وزلو ما قباب سرح انتعيو عم منستر حرشا دايركتر بحري عود سقان لمعات مصنون آتو ميكيل برهاني بخمس السعب كليس والله معقاب حمدن ماين كنقول كلنا أبكل تنديز مكر حارتنا يتحت غرصاو سرحاتنا معقاب حمدن ماين كالاي كاتك مس مجراب مس محرس نولي حجي أبتي نايتي تحت قرصاوي معقاب حمد الماين نولو أتن سرحن سرحات مسرح زالا مالتي حجي تزالا كل جزء معقاب حمد الماين كابلا على جمر سلازولو تسرحاتنا ناي معقاب حمد الماين كابلا علي بقناتها مترباو زالا أبتن قرارات إذن كترتات ورديلنا أبتناي زحرس مريت ككم كنتاتون كم تهستون قرب ترعقاب زولو مزحرس تخينو تمرباو زالا نسرحلو أب دحان زكونا مو يأمان زولوها زالا محمد زالا بإمن نسرحلو أب حمد نرخب اللوها زالا بحمد نسرحلو حجي زقدنا يكونن ولا نحاوز كاون سرحي يركا حمد نوصا كاون سرحي زكونا تقوم نقولو نسوز وقع معي أب تمريك ستة وأب تمريت سرطو مو نحارب تخرامات معي مساعك أبي نتد زرعتي تمهرتي ويتوت أصواتهم بمخابات تقبل سرح يجي أنا معك محمد الماي سرح سلازي نزق ندالو طبعا حبزة وقت زي حبزة زلنا ورا تيسكا ولا كابزو قدمونا تيسكا تي ناي ندلاو ناي معك محمد الماي مسرح مالتي مسوق أقول زغيب كاب حجي تنايتي العلواي ما كوعزولو نخجرب زوسنكا وزن زبلناين ناي معك محمد الماي سرح قريب كلن تتصنع تدحانا قراب الله ومو انت حازئ زيادة وزي تخون تولغا كاب حجيتي علوان محزارن تمحزان زقبرو له مالت
ሓረስቶት ወቅቲ ዘርኢ ምስኮነ ከተኩርሉ ዝግባእ እንታይ እዩ ንዝብል ሕቶ ኣቶ ሚካኤል ክገልጽ እንከሎ ትግራማት ምስ መጸ ትዘሮም ዓይነት ምሩእ ዘርኢ ምድላው ትዘሮም ዓይነት ዘራእቲ ትምቅያር ዘራእቲ ነቲ ፍርያምነት ሓመድ ሓጋዚ ስለ ዝኾነ እዙውን ምድላዋት ምግባር የድልዮ ማለት እዩ ኣብቲ ናይ ሕርሻዊ ኣገባባት ማዕቃብ ሓመድ ማይን ማለት ናይ ሙሱ ክትሓዝ ከለኻ እቲ ማዕቃብ ሓመድን ማይን ክንብል ከለና እቲ ሓመድ በዘንዛላት ተዓቂቡ እሞ ከዓ እቲ ሓመድ ፍርያም እንተደይ ኮይኑ ኣብ መጨረሻ ነታ ተኽሊ ዘድልያ ፍርያም ሓመድ ማይ ምስ ረኸበ ነቲ ፍርያም ሓመድ በቲ ማይ ገይሩ በቲ ስሩ ገይሩ ረኺቡ እቲ ተኽሊ ኮይኑስ ኣፍረ ዝበፅሕ ስለዚ እቲ ሓመድ ፍርያም ሓመድ ክኾን ኣሎ ኣብ ውሽጢ እዘን ዝሓለፋ 30 ዓመታት ኣብ ምዕቃብ ማይን ሓመድን ዝተዓመሰ ስፍሓት መሬት ከምቲ ኣቐድም ኣቢሉ ዝተገልጸ ልዕሊ 257,000 ሄክታር ክኸውን እንከሎ ኣብቲ ዝሓለፈ ዓመት 2021 ብፍላይ እንተሪእና ድማ ኣብ 34,000 ሄክታር መሬት ምዕቃብ ማይን ሓመድን እዩ ተኻይዱ እዚ ዝተዓመሰ ስራሕ ኣብ ምዕባይ እቶትን እቶታውነት ዘለዎ ጥራ ቀሊል እኳ እንተዘይኮነ ሓረስቶት ዘካይድዎ ስራሕ ውሁድ ክኸውን ይግባእ ክበሃል እንከሎ ኣብ ትሕዝቶ ሓመድ ኣተኲርካ ክርአ እንከሎ ከመይ እዩ ፍርያም ሓመድ ክኸውን ከዓ ኣብ ተደጋጋሚ ዝሕረስ መሬት እቲ ዘድልዩ መኣዛታት ተነፂሩ ወይ ስለ ዝኸይድ ነዚ መተካእታ ዝኸውን ምድኳዕ የድልዮ ማለት እዩ ሕጂ ካብቲ ዝበለፀ ኣገባብ ምድኳዕ እዚ ናይ ኮምፖስት ንብሎ ወይ ዝተመስረሐ ድኾይ ስለዚ ንዑ ሓሲብካ ካብ ሕጂ ምድላዋትን ናይ ምድኳዕ ባህሊ ናይ ኮምፖስትን ክትኣሃቶም ክድፋኣሉን ኣለዎ ምክንያቱ ኣብ መጨረሻ እቲ ዕላማሲ ምህርቲ ምርካብ ወይ ትንረኽቦ ዘለና እዚ ውሕድ ምህርቲ ካብ ሄክታር ናብቲ ማዕቀን ካልእ ዓለም በፂሖ ዘሎ ናብኡ ንምብፃሕ ነዚአን ከዓ ተናገባባት እየን ፍርያምን ዝተዓቀበን ሓመድ ምባል ሕጂ ነዚአን ንምግባር እቲ ምድላዋት ክራማት ቅድሚ ከይመፀ ንገብሮ ምድላዋት ንክራማት ንብለን ማለት እዩ ሃገርና ኣብዚ ሒዝናዮ ዘለና ዓመት ክሕረስን ክዝረአን ይኽእል ዝበሃል ስፍሓት መሬት ክንደይ እዩ ኣብ ምዕቃብ ማይን ሓመድን ኣገዳስነት ሰሙያ ሕርሻ ተረኦም ከመይ ይኸውን ዘለዎ ንዝብል ዳይሬክተር ባህርያዊ ጸጋን ልምዓት መስኖን ኣቶ ሚካኤል ብርሃኔ ከብርህ ከሎ ድማ 500,000 ዝሕረስ መሬት ኣለና ኢና ንሓስብ ኣብዚ ዳርጋ ኩሉ ግዜ ናይ ምዕቃብ ሓመድን ማይን ስራሕ ይስራሕ ሓረስታይ ሰብ ግራቱስ ጠበቕ ይኽፋእ ይፈታትን ምዕቃብ ሓመድ ማይን ክንብል ከለና ግን እቲ ዝስራሕ ስራሕ በቲ ሳይንሳዊ ኣገባብ ወይ ብምህንድስናዊ ኣገባብ ክኾን ኣሎ ቀዳሚት ናታ ስራሕ እንዳ ካብ ኮንቱር ትበሃል ትራቃበ ዘለዎን ኮንቱር ላይን ሓሊኻ በተን መስመር በዛ መሳርሒ ጌርካ በኣ ተበጊስካ ምስራሕ እሳ ምሰንፀፍካ እተን ዝስራሕ ዓቐን ቁመት ናይታ ዛላ ጎኒ ናይታ ዛላ በታ ዲዛይን መሰረት መስራሕ ማለት እዩ በዚአን ጌርካ እንዳሕዳ ሰሪሕካ እተን ዝሕረስ መሬት እስንብሎ ዘለና ማይ ካዕቀቢ ምክንያቱ ናቱ ዘከባቡ ብጀካቱ ቁመቱ ትጎኑን መተንፈስ እውን ኣለዎ ካብቲ ላዕለዋይ ማይ ክቕመፅያ ተቐዳሚት ትረኽባ እታ ምስ መልአት ናብታ ካልአይቲ ግራት መተንፈስ እውን ኣሎ ከማኢላ መጨረሻ ምክንያቱ ማይ ዓጊትካ ይዕገትኒ መተንፈስ ይድልዩ ዋላ ብትዛለውን መተንፈስ ይድልዩ ስለዚ ብግቡእ እንድሕር ሰሪሕካ ትድለ ምህርቲ ወይ ትድለ ዕላማ ዝርከብ ነዚ ምግባር ሕጂ እተን ብግቡእ ተሰሪሐን ዝበሃላ ካብዘን 500,000 ዘለዋና ከባቢ 39-400 ከባቢ 200,000 ዝኸውን ግቡእ ተፈዊሰን ተሰሪሐን ንብለና ኣለና እዚ ብሓዲ ደረጃ ኣብነት ዋና ዓድታት ኣለዉ ጽቡቕ ዝሰርሑ ብውልቂ ደረጃ ከምኡ ኣለዉ ጽቡቕ ዝሰርሑ ብግቡእ ዝተሰርሐ ማለት እዩ ነዚ ይኹን ሕጂ እቲ ዕላማና ኩሉ ግዜ ትንብለን ዘለና ነዚአን ከምኡ ጌረን ተንሓመልና ከዕቀባ እቲ ንደልዮ ምህርቲ ንምባል እንተን ነዘን ምቅያር ዘራእቲ ሓደ ኣካል ናይ ምዕቃብ ሓመድ ማይን እንዲ ምክንያቱ እቲ ዘራእቲ ክትቀያየር ከለኻሲ እቲ መጠንን ዓይነት ዓቐንን ናይቶም ዘድልዩ ባእታታት ኣብቲ ሓመድ ዘለዉ ይፈላለየ ካብ ዘርእና ዘርኢ ብፍላይ ዞም ጥረታት ከዓ ነቲ ናይ ናይትሮጀን ዝበሃል ንዕኡ ይሆፍትሞ ወይ ነቲ መሬት ተስብሕዎ እዮም ብናይ ሓረስቶት ቋንቋ ወይ ከዓ እቲ ናይትሮጅን ፊክሴሽን ንብሎ ነቲ ትሕዝቶ ናይቲ ሓመድ ስለ ዝሆፍትሞ እዚ ምቅያር ዘራእቲ ሓደ ወሳኒ ተራ ዝፃወት ኣብ ምዕቃብ ሓመድ ማይን ምክንያቱ ምዕቃብ ሓመድ ማይን ከምቲ ኣንቶ ይገለጽና ሓመድ ጥራሕ ዘይኮነስ ፍርያም ሓመድ ንብል ስለ ዘለና ካብቲ ንፍርያም ሓመድ ደብለና ከዓ ዞም ብዘራእቲ ጌርካ ምቅያር መብረ ነቲ ግራት ምክንያቱ እቲ ስሮም ዋላቶም ካልኦት ስለ ዝፈላለ ገሊኦም ኣብ ላዕሎ ገሊኦም ታሕቲ ይብሉ ኣለዉ ሕጂ ኩሉ ግዜ ሓደ ዓይነት ድሕሪ ጌርካ እቲ ዘራእቲ
ኣብ ሓደ ዓይነት ቦታ ክወስድ ማለት እዩ ሓደ ዓይነት ሙዝሙዞ እዩ ድሓርቲ መሬት ብሆክ ተርፊ ድሓር ከም ዝቀያየርካ ግን ንኩሉ መብሮ ኾኖ ዝያዳውነት መሬት ስለዘስብሕ ዙን ካብትን ደፋሉ ካብተን ቀንዲ መትከላት ናይ ሚኒስትር ሓርሻ ቀዳመይቲ ኣብተን መሪሕ ቀዳመይቲ ማዕቃብ ሓመድ ማይ ክትኮን ከላ ዘምቅያር ዘራእትን እዞም ኮምፖስትን ካብተን ቀዳሞት ናይ ሚኒስትር ሓርሻ ኩሉ ግዜ እንደፋኣለን ንጉስጉሰለን ንፃዕራለን ስራሕቲ بحد إيدك ختتاقة أي كألنيو وهدتن متحققازن أبصراح مريح قدي اللو ححلافنت كاتسكيم كامتكبارون من قد عواتيو منستر حرشا مس مشارخ تتكالات بمتحبار زكايلو صراح المعوات ترؤو انتايو زبل حتون زسقر أيكونن إذن ما كان حمل ما ينسرحات زنزالا مسرح فاب مقصقاس أولاتو أموفار بعتب صرح اللولو صرح سلازوهنا قايد كل جزء ما كاب حمد ما ينقول كله إسرحت نحرشة سرح أنت قوي بدأ تصادف هذوي سرحني نتهزوي زي ما حضرون زعلان قام مصر زوام محدار ومحدار زواتات مثلا زواتات كم الكاسقات من محدار كوالي حجي مزيوم بطبقنا نسرح مالتي معناته تخيل أنا يحرشة زنولو زلنا جوابات كنير كازالا سرح كنير كدكو كنير كسرحت تكنيكال مداي كقرب كله تموهات كا بعند رسولنا مصر زوام محدار وين زواتات من محدار حجي مسؤول لا تبلكا تنسرح نزلنا نايمك أو حمد الماين موفارنا زي ترفنا قبو سرحنا زي نملو صنع عمتا قدني نايمك أو حمد الماين متوسنا أواني تقرطر تنح مخنياتو تقرطر تصرحه دبت مهملي حمد حزال له مالتي بسوم اسمالي حاصر حزال لكامبر متيقولوا بحانت ما يدفرس وي طريق حالفون أو زفرس كمون يقولوا نازي حاجة نحنا تقطعلي سلطاناتات خيراتاتنا نهبينا أب زما خلاوتا نفسو زواتاتن مالتي سونكا هميلهم ناب حرستوتن تكنيشاناتن كوم يغيدي حجز زغطليتي ناي سلطانات مقرر ناوت مسارحن ناوت معطوت زتي مدلوات بمنقد مينستر حرشاي وهادكا ناي مينستر زوام محداركا رمزو توهايدكا زيتي قطعلن سورح زنبرنا وكنكتو لينا مالتي بحرياون سبز سرحو دخعن كلتيهم اتتاونتا معباي عبقد اللوام حرصت كابتن كلت عينتات دخعي حماق حرقنا مريض زحدق عيناي مخانو خفلتو يقد سوميو اتسب سرحو دخعي نابتقرات زحدقو كيميكال سلزلوو تمراز خمزي كونا يوم سمويانا يتعودي زقلزو منستر حرشاد ما نتي قدنا اوي سعبين زلوو قدفو بخارا اماراز انا متكا يسرحالو بزعبازي انتاي تبل فولي ندافع له زلنا زي مستر حشاغن زناي مدلاو كومبوستي زي مدلاو كومبوست بتفعالي من قدتات يركا كومبوست خدال تقلا ازيو بجه حد سيكلونيجي كون نعلم نويح سيغبري كن ابل عد بزح سيمو ملو ابل خا بللن ابز عدنا خا توچيتو ازيو وچيتاوي تجوابو تفعالي جوابالو كابز جوابزي تزحاشه تبعله بخيلاتات انت تصنع سلطاناتات انتوهابه أبز عمد الجميرنا يلنا أبقول تفوقان بزلك تحسته كم يجيك كومبوست تدالو أزتي سلطانات تقولي أبز عمد الزوم مهنياتو ناو جزنا أنا خمد فردنا هنجي عالم أورجانيك زبالالو بحرياوي أورجانيك تمجمع مالتي بتي بحرياو أجمع زفرة فرة يخلي يكون أحملتهم فرتا بتي بحرياو زفرة واقون مستي بس artificial زمناوي دقوع والله ترى ولا ترى زحمة وزمتم واقو فلاله مهنياتو أبتعنا ونحاسيا سلزرائيلو نحنا خاو خايبت احنا تمريتناون كابت بحرياو دقان تزمناوي زولون عزيز سماين مريتن في اللي قالوا من الواش من هرتيتي أمس قبل الكايخ اللقون تي زمناوي أبتعنا نايت حمد أبتعنا نايت حمد بن كان تي بحرياو دقاي زخون يلا حسب زبالة نحدثت حمام نفحزه وين خيحمل ما أزاو مقبي يدلي ما أزاو مقبي دلدل عسل دلدلي زمته حمام تتصوري خيلي لكعهم يتي كومبوست بيت بحري أو دقعي نحد مريض وين حد حمد كانت النسب انت حميم ومرهاني تهوه تامرهاني انت حمام ترى حد حويله إذن عايز artificial fertilizer نقوله زمان أو دقعي نقوله عن لكعهمي المريض سلد حمام سلد دخمي أخذ تقعد الله بالمسارة أو لو تيتم تعلونها كم تنتسب نتحمل ترى
كفوسو تحت مرهاني كل حمام بتاعها خططقوا سلنا نفسه تتصور نزيع بزلو ማለት ታመሬት ካልከውም መግቢያ አነት ታኮምፖስ መግቢያ አነት አህመድ ስለዚህ ከሙ መሃኑ ፈሪጡ ትራሻው ካ ናኡ እንደፋሉ ንጉስጉሶል ዘለና ሞ ከንዚ ንግበር ባህል ኮለኻ በዚያ ታ መንገዱ ሞዚያ ንግደ ይኮነስ ተፈላለየ አማራጭታት ይርካ መምሳብ ከባቢው ዝርከብ ኮምፖስት ክሰርሕ ዝኽእል አገባባት ናገበርካ ሞኻ አብዝ ሓጠረ ጊዜ ኣብ ነዊሕ ግን ዝፈለጸ ኣብ ሓፂር ግን እንዳበልካ ብዙ አገባባት ዝተፈተነ ኣብ ዓለም ኣብዚ እንዳፈተንካ እንዳተማራመርካ ከምኡ ምግባር ንምስፉሕ እንት መደብ ኣለኹም ፍሊ ኣብዚ ንገብሮ ምክንያቱ ዘርካ ተቀዳሚቲ አቃብ ሐመድ ማይን ካበልና ክንደጋግማ ሕጁን እታ ተአቃብ ሐመድ ፍርያም ክትኮን ስለዘሎ ኣብ መጨረሻ እንታይ ምህርታቲ ታይ ምህርታኻ ጦይ ሐመድ ኮሎታሎ ሾም አይትጽበይሎ ማለት እንጂነዚያን ምግባርሲ እዚ መስልቲ ወዶ ዝነበርና ካይዳ እንደፋሊና وفولي زناي كومبوست زناي مدنفع حمد نسرحنكا نسرح لينا ማለት መንግስቲ ሓረስቶት ኣብ ሕርሻ ጽቡቕ ዓወትኩም ዝግቡን ተኾይኖም ኣብ ትኽሰርሕዎ ዝድለ ስራሕ እኹል ኣፍልጦን ንቕሓትን ኮኑ ምዝኽእሉ ምዃኑ እዩ ዝእመነሉ እሞ ኣብ ንቕሓት ሓረስቶት ዘለካ ርእይቶ ከመይ እዩ ንቕሓት ህዝቢ ኣዝዩ ልዑል እዩ ደሎ ክበሃል ካል ከመይ ዝኾነ ኣፋሪ ኣብ ዞኸተማ ካልእ ስራሕ ዝሰርሕ ዝነበረ ሎሚ ናብ ዓዲ ኸይዱ መሬት ሃብሉ እንደወገለንዶ ኢልካ ናይ ምልማዕ ወይ ናይ ማሕታት ንኽልምዕ ወይ ወንፋዕ ዝረኸቡን ከልምዑ ኣብነታውን ስራሕ ንርኢ ኣለና ገለ ውልቀ ሰባት ወይ ዓድታቱን ባዕሎም ብተበግሶም በቲ ዝግበረሎም ደገፍ መንግስቲ ተበጊሶም ኣብ ዝሰርሕዎ ይረኸብዎ እቶት የተባብዖም ኣሎ ስለዚ እቲ ስራሕ ኣተባባዒ ስለዝኾነ ሰብ ይደፍኣሉ ኣሎ በቲ ካልኣይ መዳይ ከዓ ኣብዚ ሕጂ እዋን እዚ ናይ ክሊማዊ ለውጢ ንዓለም ደሽግር ካብ ዘሎ ሓደ ፀገም ክሊማዊ ለውጢ እዚ ንዓናውን ግዳይ የርና ንኣብነት ቀደም ንዊሕ ሕዋን ማይ ንረክብ ነበርና ናይ ኣዝመራን ክረምትን ዳርጋት ኣዝመራ እጠፋ ኣሎ ኣብቲ ክረማትን ዶም ይጅምር መይሰዋ ቀልጢፉ ይውድእ እዚ ስለዝኾነ ኻይና ምድላው ንብል ዘለና ምክንያቱ ኣብ ዝሃረ ማህሪሙ እንዳሕላ ተንተሃርማ ማይ ኣብተን ግራት እተን ዝተረፋ ኸዳ ዝግብእን ካብ ኸይደን ካብ ተሕቲአን ፈክርታት እተን ንዓን ሓሊፈን ዝኸዳኻ ኣብ ዲጋታት ወይ ራያታት እንተሰሪሕናዮ እሱ ይኸኺደና ዝኽእል ካብ ጥንቲ ካብ ወለድና እንዲዮም ሓድሽ ቴክኖሎጂ ኮነ ንዓና ኮዛላ ምስራሕ ትዛላ ትሽም ነይሩ ትስራሕ ነይሩ ትመሕዛቕ ቀደም ነይሩ ሎም ኣሎ ግን ሕጂ ዝያዳ ትሽግር ስለዝመፀና ደሎ ትደርቂ ስለዝበዛሕ ደሎ ንደርቂ እዋን ዝቐደም ነርካ ሕጂ ግን ይበዝሓና ስለዘሎ ነዚ ንምባሊቲ ናይ ምዕቃብ ሐመድን ማይን ኣብ ኩለንተን ንገብረን ስራሕት ነብል ዘለና እዚ ምዃኑ ፈሊጡ ከዓ ህዝቢ ኣብ ወፍሪ ናይ ምዕቃብ ሐመድን ማይን ብዕቱ ይብል ይሰርሕ ዘሎ እዚ ግን ከምኡ ንክኸውን ከዓ ክንደፍኣሉ እዩ ዘለና ሓደ ዝተርፈና ብዙሕ ኣሎ ኣዝዩ ብዙሕ ፍግረ መሬት ተቃልዕ ቦታታት ኣለና በዚ ፍግረ መሬት ሰባሕ ጎጎ መሬት ኣለና ዋላ እውን ተንጠቅስ ከለና ከባቢ 400 ሚታዊ ክንብል ከለና ስገና ኣለና ማለት እዩ ስለዚ ትንቅሓት ስራሕ እንድሕር ተወሲኽዎ ናብቲ ንድልዮ ደረጃ ክንበፅሕ ንኽእል ኢና ስለዚ እቲ ንቕሓት የለን ናይ ትብልኒኻ ኣሎ እቲ ተበግሶ እውን ኣሎ ግን እቲ ተበግሶ ብኩሉን ኣብ ኩሉን እንተኾይኑ ግን እቲ ዝያዳ ዝምረፅ ማለት እዩ ዳሓረስኩ ንስኽቆልኩኒ ዕጎልጓል ሓምሊ ሓማምኒ ብዲገዛ ተሬት ተቐበሊ ከይመስሊ ቆልዓ ክሕዘኒ ኢላኒ ሓረስቶት ብዝሓፍስዎ ምህርቲ ክዓግቡ ማይን ሓመድን ክዕቅቡ ይምከሩ እዮም እዚ ብጭቡጥ መረዳእታ ክግለጽ እንከሎ ድማ ኣድማ ኣይኸውን ዝብል ኣሎ ብዛዕባ እዚ እንታይ ትብል ንጹር ፍልልይ ኣብነት ከበካ ብጋሽ ባርካ ሕጂ ካብቲ ምዕቃብ ሐመድን ማይን ኣገባብ ሓንቲ ከምዚ ኮንቱር ሓሊኻ ምሕራስ እያ ናይዚኣ ኣብነት ኣብ ጋሽ ባርካ ዋና ግራት ነቲ ዶዘር ኦፐሬተር ብከምዚኣ ጌርካ ሓረስ ምስ በሎ ኣብ ትራዕቃበ ዘለዎ ዝብል እንዳልካ ስለትኸይድ ንዓ ሓልዩ ኸይታ ኣውቲስታ ስለዘይትጥዕሞ ቁሩባ ዝብሎ ብሎ እያ ብዝያዳ ተራዳዲኦም ንዓ ሓሊኻ ሕረስ ኢሉ ደው ኢሉ ሕሪሶ ሕጂ ኮንትራ ሓሊያ ኸይዳ ማለት እዩ ተንማይ ዝመፃ ኣብኣ ተሰትየን ማለት እዩ ኣብታ ጎረቤቱ በቲ ንቡር ኮንቱር ከይሓለዎ ሓሪሶማ እቲ ምኽራማት ፅቡቅ ኣይነበረን ኣጋጣሚ ግን እቲ ምህርቲ እቲ ተጣፊ 4 ኩንታል ገለመለ ክረክብ ከሎ እቲ 8-10 ረኺቡ ብውሕዱስ ዕፅፊ ናቱ ረኺቡ ማለት እዩ እዚ ኸማን ኣዝዩ ውሕድ ዝናብ ስለዝነበረ እዩ ኣብ ዞባ ደቡብ ኣብ ዞባ ማእከል
ولا بكال زواتاتون زالا ناي معقب حامل ماي بمسرح طرح قالوا كي وسخو كومبوست زي دفعي زرعون نور زرعتناتهم زرعي مرو زرعي هيغورو تمهرتهم كاب المحجز وقتو زنورهم كابت تغوربيتهم مو زالا خيسرح هذا عينت قرصن تحسون مريزولهم فلليو ناي 450 متر فللي ترى ريبورت له اب ሚኒስትር ሀርሻ ጻጻባት ናይ ዘዋታት ማለት ስለዚህ እቲ መሰረታዊ ነገር እዚ ናይ ማዕቀብ ሓመድ ማይ እንተ ሰሪሕካ እቲ ምህርቲ ከም ዝንብሎ ዘለና ብኽልተ ዓጽፊ ውስኺ ኣብዚኣ እዚኣ ናይ ታሕቲ ቅርጽ ማዕቀብ ሓመድ ማይ ነይዱለ ኣሎ ኣብዚኣ እንተ ዳ ኮምፖስት ወስኽካላ እንተ ዳ ሙሩእ ዘርኢ ወስኽካላ ትምህርቲ ተዓጻጸፈ ኾኑ በዘና ገባባት እዚ እንተ ኸድና ከምቲ ኣብቲ ናይቲ ኣሕምልትን ፍረታትን ንቸም ድምስገኒ እንትሪኡ ዕዳጋታት ኩሉ ግዜ ሙሉእ ኣብ ኣሕምልቲ ኣብ ፍረታት ዳርጋ የተሸገርና ማለት ዋጋው ዳርጋ ዓመት ሙሉእ ትሕዝቶን ዋጋን ኣሎ እዚ ከዓ ኩሉ ዓለም ዋላ ሎክዳውን ኮይና ከላ ኣብዚ ናይ ኮሮና እዋኑን ርኢና እስካዕ ሕጂ እውን ይቕፅል ኣሎ ኣብ ከምዚ ዝምስገን ስራሕ ሰሪሕና ማለት እዩ ሳላቲ ሊጋታ ታሕቲ ሊጋ ደልማዕና ማለት እዩ ነዘን ናይ ዘራእቲ ጉስሉን ጥረን ከዓ በዘን ዝንብለን ዘለና ገባባት ምዃን ንኽእለን ኢና እንድሕር ጌርና ኣብ ቀረባ እዋን ዝሃገር ብምግቢ ርእሳ ዘይትቆለሉ መንገዲ የለን ወቅቲ ኣዝመራ ይኣትሎ ክረምቱን ክስዕቦ እዩ ናብ ሓረስቶት ዝቐንዐቶም መሓላልፎ መልእኽቲ እንተለካ ኢልና ንኣቶ ሚካኤል ብርሃኔ ብዝሃብናዮ ዕድል ንሎሚ ዝበልናዮ መደብ ከነጠቓልል 2022 ኣዝመራ ድሕሪኡን ክረምቲ ክመፀና እዩ ማለት ጥላለት ዘሎ ክረምቲ ክኸውን ንምነ ግን ብወገንና ከዓ እቲ ክንገብሮ ዘለና ምድላዋት ኩላና ሓረስቶት ኣብ ግራትና ናይ ማዕቀብ ሓመድ ማይ ስራሕት በቲ ግቡእ ኣገባብ ክንሰርሕ ይላቦ ነዚ ንምግባር ግን ግድን ሕጂ ኣብ ገሊኡ ከባቢታት ዳርጋ ኣብቲ ምሕዳር ከባቢ ኣባላትና ኣለዉ ሕጂ እዚኦም ኣባላትና እዚኦም ኣባላት ሚኒስትሪ ሕርሻ ወይ ኣባላት ናይቲ ሰራሕተኛ መንግስቲ እዮም ኣብኡ ዘለዉ ነቲ ህዝቢ ንኸገልግሉ እዮም ስለዚ ኣብ ዝግበር ስራሕ ሚኒስትሪ ሕርሻ መደብ ሒዙ መፂኡ ንዑ ዛላን ስራሕ ክብል ዘይኮነ እቶም ሓረስቶት ከምዚ ክሰርሕ ደሊ ኣለኹሞ ንዑ ሓጉዝኒ ክብል ኣለዎ ሕጂ እናተሓጋገዝካ እቶም ካብ ኮሌጃት ዝመፁ ሕጂ እቲ ሳይንስ ኣለዎም እቶም ሓረስቶት ከዓ እቲ ተመክሮ ኣለዎም ክልቲኡ ተጣሚሩ ናት እንደልዮ ዘለና ክበሃል ምስኦም ክሕኩሕዎም ክቆርብዎም በዚ ኣጋጣሚ ይላቦ ምክንያቱ ነዚ ንብሎ ዘለና ከምዚ ካብ ኣስመራ ኮንካ ወይ ካብ ናይ ዞባታት ቤት ፅሕፈት ኮንካ ድስራሕ ዘይኮነሲ ምስቶም ኣብኡ ዘለዉ እቲ ታሕቲ ዘለዉ ምስቶም ኣባላትና ምስቶም ኣብ ንኡሳን ዞባታት ዘለዉ ነቲ ስራሕ ዝከታተሉ ዘለዉ እሶም ጥራሕ ክወፍሩ ንስራሕ ክብሉ ዘይኮነሲ እቶም ሓረስቶትና እውን ናብኦም ከይዶም ንዓግራት የርእየለይ ግድን ኣይኮነን ካብ ኣስመራ መፂኡ ወይ ካብ ዞባ መፂኡ ምክንያቱ ከምኡ ዋላ ክገብር እንተበለውን ደርክቦ ኣይኮነን እሞ ኣብቲ ታሕቲ ዘለዉ ምስኦም ኮንካ እቲ ስራሓት ዝሰርሑ በዚ ኣጋጣሚ ይላቦ ዳሕራይ ከምኡ ጌርካ ምስ ተሰርሐ ዝኩሉ ንብሎ ዘለና ምስ ተገብረ ከዓ እቲ ጥሉል ከራማት ተመፂና ዝሓሸ ምህርቲ ክንረክብ ከዓ ይምነ ዝኸበርኩን ሰማዕትና ኣብ ማዕቀብ ማይን ሓመድን ክግበር ዝፀንሐን ዘሎን ምድላዋት ኣተኪርና ንሎሚ ዝበልናዮ መደብ ዝኽሰምዕዎ ፀናሕኩም እዩ ነይሩ ሰላም